ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን፣ እዛ በዓልቲ ዛንታና ክሳብ መወዳእታ እቲ ዛንታ ሰሚዕኹም ሓሳብ ርእይቶኹም ክትገድፉላ ስለ ትደሊ፣ ክሳብ መወዳእታ ነዚ ዛንታ ብምክትታል ሓሳብ ርእይቶኹም ኣብ ናይ ኮመንት መፅሓፍ ቦታ ግደፉላ። ናብቲ ዛንታ ከብለኩም፣ ሰናይ ምክትታል። ኣብ ገዛ ኮፍ ኢለ እየ ዝውዕል። ሰብኣየ ሰሪሑ ብዘምፀለይ እየ ዝመሓደር። ሰብኣየ ኩሉ ዘድልየኒ እዩ ዘማልአለይ። ብዛዕባ ኢኮኖሚ ዝጎለኒ ነገር የለን። ሓደ መዓልቲ ኣብ ገዛ ኮፍ ኢለ ክፀባበቕ ድሕሪ ምፅናሕ፣ ሰብኣየ ኣብ ስራሕ ውዒሉ ካብቲ ወትሩ ዝመፀሉ ደንጉዩ መፀ። "ከመይ ውዒልኪ ፍቕረይ?" ይብለኒ። ኣነ ግን ዋላ እኳ ናብራ ዝብላዕ ዝስተ ሙሉእ እንተኾነ፣ ዝጎለኒ ነገር ግን ኣሎ። በዓል ገዛይ ግን ክርድአለይ ኢለ ግልፂ ገይረ እንተነገርክዎ፣ እንተ ንሱ ግና ኣይከኣለን። ከምቲ ወትሩ ስራሕ ውዒሉ ብጣዕሚ ደንጉዩ እዩ መፂኡ። ንምንታይ ከም ዘምሸየ ዋላ እኳ እንተሓተትክዎ፣ እንተ ንሱ ግና ክሓድር ኢሉ ከም ዝነበረን ዘይተወደአ ስራሕ ከም ዝነበሮን እዩ ዝነገረኒ። ትኽክል ኢኻ፣ ስራሕ ምስራሕካ ኣይፀላእኽዎን፣ ግን ካብ ምግቢ ሓሊፉ ብዙሕ ዘድልየኒ ነገር ከም ዘሎ ክፈልጥ ነገርክዎ። እንተ ንሱ ግና ይርድአኪ እየ ብምባል፣ ኣብዚ ሰዓት ገዛ ከይሃለወና ቆልዓ ክንወልድ ይኸብደና እዩ ይብለኒ። ሕዚ እውን ብትዕግስቲ ተፃዊረ ክሰምዖ ዋላ እኳ እንተፈተንኩ፣ ብዛዕባ ስምዒተይ ኣብ ክንዲ ክርድአለይ ዝፍትን፣ ኣብ ስራሕ ዘጋጠሞ ተጓንፎታት ክዝርዝረለይ ጀመረ። ብዛዕባ ስምዒታተይ ደኣ እምበር ብዛዕባ ስርሑ ከዕልለኒ ኣይደለኹን። ንሱ እውን ወግዒ እውን ዲኺ መሪፅኪ ትሰምዒ ብምባል ከም ሃሳስ መለሰለይ። ኣነ ድማ በይነይ ኣብ ገዛ እንዳወዓልኩ ጽምዋ ከይኣኽለኒ፣ ኣብ ናብራ ዝጎለኒ ዘይብለይ፣ ኣብ ስምዒተይ ግን ናይ ልበይ ክረክብ ኣይከኣልኩን። እቲ ናይ ስራሕ ወግዒ ኣቋሪፀ ድማ ምስኡ ዝኾንኩላ መዓልቲ እንዳረገምኩ ናብ መደቀሲ ኣተኹ። ንሱ ግና ምንም ኣይመሰሎን። ዝተፈጠረ ነገር እንተሃልዩ ንገርኒ ጥራሕ እዩ ዝብለኒ። ከም መጠን ሰብኣይ ካብ ምብላዕ ምስታይ ሓሊፉ ካሊእ ክርድአለይ ዘይኽእል ኣዝዩ ተስፋ ከቑርፀኒ ጀመረ። ናይ ሰበይትኻ ድሌት ተረዲእኻ ግዜ ክትበኒ ይግብአካ እንተበልክዎ፣ ንሱ ግና ናፊቐዮ ኢለ ክረኽቦ እየ ዝደለኹ። ሕዚ እውን ኣይተረድኦን። ከይሰራሕና ክንነብር ከም ዘይንኽእል ደጋጊሙ ይነግረኒ። ሰብኣየ ቁኑዕን ፃዕራምን እዩ። ለማዓንትማ ኣይገድፎን እየ። እንታይ ዓይነት ሰብኣይ እዩ እንዳበልኩ ኣብ መደቀሲ እየ ተፀበኽዎ። እንታይ እዩ ንስምዒት ቦታ ዘይብሉ ክብል ንበይነይ ይዛረብ። ንሱ ግና ላፕቶፑ ሒዙ ኣብ ጥቓይ ኮይኑ ክሰርሕ ቀጸለ። ደኺምዎ ከም ዝኾነን ክድቅስ ከም ዘለዎን ዋላ እኳ እንተነገርክዎ፣ እንተ ንሱ ግና ብርግጽ ከም ዝደኸሞን ግና ስራሕ ከይወደአ ክድቅስ ከም ዘይኽእል ይነግረኒ። እሺ፣ ንእሽተን ምሳይ ደቅስ እሞ ተላዒልካ ናብ ስራሕኻ ትኸይድ ኢለ ይምሕጸኖ። ንሱ ግን ኮነ ኢሉ ንዓይ ብስምዒት ንምጉዳእ ክብል ዝገበሮ ይመስል። ሓደ ግዘ እንተ ደኣ ደቂሰ ተላዒለ ክሰርሕ ኣይክእልን ብምባል ስርሑ ቀጸለ። ምሳይ ይደቅስ እምበር ዋላ ንእሽተን ጸኒሐ ባዕለይ ክቕስቅሶ ከም ዝኾንኩ ይነግሮ። ግና ክሰምዐኒ ኣይከኣለን። ዓው ኢለ ኣይርድአካን ድዩ ኢለ ብሕርቃን ይዛረቦ። ንሱ ግን ኣብ ክንዲ ስምዒተይ ተረዲኡ መፍትሒ ምዃን፣ ጎረቤት እንታይ ይብለና፣ ዓሪፍኪ እስኪ ደቅሲ ብምባል ሓዲገዮ ደቀስኩ። እዚ ልሙድ ህይወተይ ኮነ። ስራሕ ውዒሉ ይመጽእ፣ ኣብ ገዛ እውን መጺኡ ምንም ምሳይ ርክብ ከይፈጸመ፣ ንዓይ ስምዒተይ ከይተረድአ፣ ለይትን ቀትርን ብስራሕ ዝደኸመት ነብሱ መሊሱ ንግሆ ተላዒሉ ይኸይድ። ወጋሕታ ተላዒለ ይቕስቅሶ፣ ግን ድማ ስራሕ ተደዊሉኒ ኢሉ እንዳተጻደፈ ይኸይድ። በቃ እቲ ህይወት ኣጽልአኒ። ከምዚ ውዒለ ምሸት ደዊሉ ብስራሕ ምኽንያት ኣብ ስራሕ እየ ክሓድር ብምባል ባህገይ ከይረኸብኩ ይሓድር። ንምሸት ሒዙለይ ክመጽእ ሓሲቡ ዝነበረ ውህብቶ ሓዉ ሒዙለይ ከም ዝመጽእ ይነግረኒ። እዚ ሓዉ ዝብለኩም ዘለኹ ሓዉ ዘይኮነስ መተዓብይቱ እዩ። ነገር ግና ኣመና ይፈትዎ ስለ ዝኾነ ከም ሓዉ እዩ ዝቐርቦ። ኣነ ኣዝየ ሓረቕኩ። ግን ክሰምዐኒ ኣይከኣለን። ከምቲ ዝበሎ ድማ ምሸት ሓው ሰብኣየ እቲ ውሕብቶ ሒዙለይ መጸ። ናተይ ጻምእ ግን ውሕብቶ ወይ ኣቕሓ ኣይኮነን። ናተይ ድሌት እቲ ንእስነት ዕድመይ ዝረኸብክዎ ጥዑም ናብራ ደኣ እምበር ንስምዒተይ ዘተዓናቕፍ ኣይኮነን። እቲ ውህብቶ ኣይረኣኽዎን፣ ግን ድማ እቲ ሰብኣየ ዝለኣኾ ውህብቶ ሒዙለይ መጸ። ሂቡኒ ክምለስ ደለየ፣ ኣነ ግና ክሰዶ ኣይደለኹን። ሓቢሩኒ ምሳይ ቡን ንኽሰቲ ገበርኩ። ኣብ ገዛይ ሓቢርና እንዳሰተና ኣምሸና። ንሱ እውን ካብ ሓው ዝሓሸ ክኸውን ተስፋ ገበርኩ። ንሱ ግን ዝርድኦ ዲኸውን ዶ ብምባል ኣፍቃሪትካ ኣብ ስራሕ ከመይ እያ በልክዎ። ንሱ ድማ እወ ንፍዕቲ እያ፣ ምግቢ ክትሰርሕ ብጣዕሚ ንፍዕቲ እያ ምስ በለኒ፣ እዋእ ኣንታ እዛ ምሰላ ክልተ ኣሕዋት ካብ ሓደ ማይ ይቕድሑ ዶ ክብል ኢለ ክምስ በልኩ። ኣይ ይቕልደልኪ እየ ዘለኹ። ኣሽንኳይዶ እዚ ምሽጥር ትብልዮ ዘለኽስ ናይ ጣንጡ ጾታ ፈልየ ይርዳእ እየ በለኒ። እወ ናታ ጉብዝና ዘይኮነስ እቲ ቀንዲ ናትና ጀኔሬተር እዩ። መሽዩ ቀቲሩ መብራህቲ ጠፊኣ ወይ መጺኣ ከይበለ ብደንቢ እዩ ዘብርህ በለኒ። ሽዑ ኣዝየ ተሃንጠኹ። እዚ ነገር ካብ ዝሪኦ ነዊሕ እየ ገይረ። በይዝኦም ንዓናኸ ምብራሕ ክተሓባበረና ይኽእል ድዩ ብምባል ጻምእ ከም ዘለኒ ከርድኦ ፈተንኩ። ንሱ እውን ብዝግባእ እንድሕር ተረዳዲእና ክብል መለሰለይ። እዚ ንኽብሎ ድፍረት ዝሃበኒ ነገር ድማ እዚ ወዲ ምስ ደቂ ኣንስትዮ ምስ ዝተፈላለያ ርክብ ከም ዝፍጽም ስለ ዝፈልጥን በቲ ነገር እሱ ከም ዘይዕገስ ስለ ዝሰምዕን እየ ብድፍረት እዚ ክብል ዝሓተትክዎ። ኣነ እውን እዚ ወዲ ናይ ሓው ግዴታ ዝዋጻእ ክኸውን ኣለዎ ብምባል ኣዝየ ስለ ዝፈተኽዎ ተታሒዝና ናብ መደቀሲ ኣተና። ብጣዕሚ ድሌተይ ዝተማልአላ ኣዝያ ሕጉስቲ መዓልቲ ኾነት። እታ ምሸት ኣመና ፈትየያ። ንግሆ ተሲአ ውጽኢተይ ክነግረኒ ሓተትክዎ። ንሱ ግን ከም ዝፈትወኒ እዩ ዝነገረኒ። ኣነ ግና ኢሉ ኣብ መንጎ ይሓተኒ። ምስ ሓወይ ከይተገማመጥኩም ከይተረኣኣኹም ዲኹም ናብ ሓዳር ኣቲኹም ክብል ሓተተኒ። ኣይ ኣይኮነን፣ መጀመርታ ኣብ ዓራት ከማኻ ጎበዝ እዩ ነይሩ። ደሓር ግን ስራሕ እናጸዓቖ ምስ ከደ ንዓይ ግዘ ክረኽበለይ ኣይከኣለን። ብጣዕሚ ከቢድ ስራሕ ካብ ምዃኑ ዝተለዓለ እዩ ከምዚ ኮይኑ ክብል ተዛረብክዎ። ንሱ እውን ከምዚ እንተኾይኑማ እናመጻኹ ናይ ሓወይ ግዴታ ክዋጸሉ እየ ብምባል ሕዚ ዘውጻናዮ ዝኣክል ዝትክእ ቁርሲ ክስረሐልና ድዩ ክብል ሓተተኒ። ኣነ ግን ምሳይ ክውዕል እዩ ድሌተይ ዝነበረ፣ ግን ናብ ኣፍቃሪቱ ክኸይድ ግድን ስለ ዝኾነ ናብኣ መንገዱ ጀመረ። ሰብኣየ ስልኪ ደዊሉ እቲ ዝሰደድኩልኪ ውህብቶ ፈቲኽዮ ዶ ክብል ሓተተኒ። ኣነ እውን ብጣዕሚ ከም ዝፈተኽዎ ነጊረዮ። ምኽንያቱ እቲ ውህብቶ ሒዙለይ ዝመጸ ድሌተይ ስለ ዝነበረ። ተቐይምክኒ ከይትኾኒ ኢሉ ደጊሙ ይሓተኒ። ኣነ ግን ናይ ልበይ ስለ ዝረኸብኩ እዚ ዝመስል ውህብቶ ሰዲድካለይ ከመይ ገይረ ክጸልኣካ ብምባል ስራሕ ዋላ እኳ እንተበዝሐኒ ምሸት ድራር ሓቢርና ክንበልዕ ክመጽእ እየ በለኒ። ኣነ ግን እቲ ምሳይ ዝሓደረ ስለ ዝፈተኽዎ ኣብኡ ሕደር፣ ስራሕኻ ወዲእኻ ምጻእ ክብል መለስኩሉ። ንሱ እውን ኣዝዩ ተሓጎሰ። እትርድአለይ ሰበይቲ ምርካበይ በቃ ኣመና ሕጉስ እየ በለ። ሓዲረ ስርሐይ ክውድእ እየ ብምባል ሕዚ እውን ካልኣይ ለይቲ ምስ ሓዉ ሓደርኩ። ለካስ ናብራ ጥራሕ እኹል ኣይኮነን። ነዚ ኩሉ ዘማልአለይ ሰብኣየ ኣመና ጸላእኽዎ። ነዚ ቀልጢፉ ዝርድአለይ ሓው ፈትየዮ። ሰብኣየ ስራሕ በዚሕዎ ስለ ዝሓድር መጺኻ ናይ ሓውካ ግዴታ ተዋጻእ ኢለ ንኻልኣይ ግዘ ምሳይ ንኽሓድር ጸዊዐዮ። ኣነ ምስ ሰብኣየ ዘይኮንኩስ ምስ ሓዉ ሓዳር ክገብር ከም ዝነበረና እዩ ዝነገርክዎ። እቲ ሓው ግና ክልቴና ንሓዳር ክንከውን ኣይንኽእልን፣ ክልቴና ስራሕ ዘይብልና እንታይ ክንከውን ክብል መለሰለይ። ሰብኣየ ግን ክነቅሕ ኣይከኣለን። ምስዚ ወዲ ከይንቕጽል ክልተ ዓበይቲ ፈተናታት ኣለዉ። እቲ ሓደ ምስ ሰብኣየ ዳርጋ ኣሕዋት እዮም፣ ኣመና እዮም ዝፋተው፣ ብሓደ እውን እዮም ዓብዮም። ካልኣይ ድማ በዓል ሓዳር እዩ። ስለዚ ውሽማይ ኣብ ዝደለኽዎ ሰዓት ክረኽቦ ኣይክእልን። ሰበይቱ ስራሕ ክትኸይድ ከላ ግን እቲ ክፍተት እንዳተጠቐምኩ እየ ዝረኽቦ። ምሳይ ርክብ ንኽንፍጽም ድማ ብዙሕ ነገር እየ ወጻኢ ዝገብር። ስራሕ ስለ ዘይብሉ ንሻሂ ቡን ዝኸውን ቅርሺ ካብቲ ዘይግዱስ ሰብኣየ እናተቐበልኩ እየ ዝህቦ። መጀመርታ ዝነበረኒ ጸባይ ከምኡ ኣይነበረን። ብፍቕሪ ጸኒዐ ምስ ሓደ ሰብ ክነብር እየ ዝፈቱ ነይረ። ደሓር ግን ሰብኣየ ኣብ መጀመርታ ፍቕርና ርክብና ጽቡቕ እንተነበረ፣ ኣብቲ ጉዳይ ምስናፉ ግን ከተሓሳስበኒ ጀመረ። ኣወዳት ኣዝያ ሓያል እያ፣ ብቐሊሉ ንወዲ ገጽ ዘይትህብ እያ እዮም ዝብሉኒ ዝነበሩ። ይኹን እምበር እቲ ንኻልኦት ኣዋልድ ኣብ ልዕሊ በዓል ሓዳረንን ኣፍቃሪአንን ምስ ካሊእ እንትኸዳ ክርኢ እንተለኹ ኣዝየ ይጸልአን ነይረ። ሎሚ ግን እቲ ዝጽየፎን ዝጸልኦን ዝነበርኩ ሕማቕ ተግባር ባዕለይ ኣትየዮ። እቲ ሰብኣየይ ዝገብረለይ ጽቡቕ ነገር እንትሓስቦ ብጣዕሚ እየ ብተግባረይ ዝሓፍር። እቲ ሓልዮቱን ቅንዕንኡን ግን ነቲ ዝጎደለ ስምዒተይ ክሽፍኖ ኣይከኣለን። ኣነ እውን ንዝኣምነኒ ሰብኣየይ ጠሊመ፣ ኣብ ልዕሊኡ ምስ መገዛ ሓዉ ኣታሊለ፣ ናይ ስምዒት መኻፍልተይ ክኸውን ገይረዮ። ሰብኣየይ ገዛ ከይሰራሕና ክንወልድ ኣይደልን። እቲ ናተይ ድሌት ድማ ቅድሚ ምውላድና ናይ ስምዒተይ ጉዳይ እዩ። ንዓይ ናብ ካሊእ ወዲ ግልጽ ከይበልኩ ብስምዒት ተገዚአ ሓዳረይ ንጎኒ ገዲፈ ናብ ካልኦት ከየማዕዱ ናብኡ ጥራሕ ዝሓስብ ልበይ ካሊእ ከም ዘይጥምት ክገብረኒ ኣይከኣለን። ኣብ ህይወት ናይ ጥዑም ዕረ ከስተማቕር ጀሚረ። ብዘይ ስምዒት ናብራ ክጻወሮ ዋላ እኳ እንተፈተንኩ ግን ኣይከኣልኩን። ሰብኣየይ ተወሳኺ ስራሕ ከም ዝኸፍተለይ ቃል ይኣትወለይ ነይሩ። ኣነ ግን ኣብ ገዛ ኮፍ ከይብል ክሕግዞ ከም ዝደለየ እየ ዝርድኦ ነይረ። ብስራሕ ክትጸምደኒ ስለ ዝሓሰብካ ብምባል እቲ ዘቕረበለይ ሓሳብ ኣይተቐበልክዎን። ሰብኣየይ ኣብ ናብርኡ ጥራሕ እዩ ዝግደስ። ካብ ዕለት ናብ ዕለት ኣታዊኡ ንምዕባይ እዩ ኩሉ ሻብ ዝሰርሕ። ኣብ ሓደ ናይ ገባሪ ሰናይ ትካል እዩ ዝሰርሕ። ብፍቕሪ ከባቢ 6 ዓመት ኢና ጸኒሕና። ቅድሚ ሰብኣየይ ኣፍቃሪ ነይሩኒ እዩ። ምሳኺ ኣለኹ እናበለ ህይወተይ ዘመሳቐሎ። ደሓር ግን ከምቲ ማንም ጓል ኣንስተይቲ ብእትኣምኖ ወዲ እትጥለም፣ ኣነ እውን እቲ ዕጫይ በጺሑኒ። ሓንቲ ጓል ሃፍታም ነቲ ሽዑ ዝነበረ ኣፍቃሪየ ክትምንዝዐኒ ከኣለት። ኣፍቃሪየ እውን ልክዕ ከም ዘይፈልጠኒ ኾነ። ንዓይ ረሲዑ ምስ ካሊእ ጓል ኣንስተይቲ ናይ ፍቕሪ ጸዋታ ጀመረ። ብዘይ ተስፋ ምሃብ፣ ብዘይ ተስፋ ምኽላእ፣ ኣነ ብዘይተረድአኒ ኩነታት ድሕሪ ምፍልላይና ብቐሊሉ ወዲ ክኣምን ኣይከኣልኩን። ይኹን እምበር ምስ ሰብኣየ ኣብ ሓደ ከባቢ ክንነብር ከለና ንሱ ስራሕ ውዒሉ ገዛ ክኣቱ ይረኽበኒ ስለ ዝነበረ በዚ ኣጋጣሚ ድማ እዩ ክንፋለጥ ዝኸኣልና። ከምኡ ኢልና ድማ ክንቀራረብ ጀሚርና። ኣብቲ ፈለማ ከባቢ ከም ዝሓለፈ ህይወተይ እንዳመሰለኒ ብቕንዕና ኣይቀርቦን ነይረ። ድሓር ግን ብጣዕሚ ይሓስበለይ ስለ ዝነበረ ክኣምኖ ጀመርኩ። ቅንዕንኡ እንዳረኣኹ ድማ እናፈተኽዎ መጻኹ። ርክብና እውን እንዳጠንከረ መጸ። እቲ ሕሉፍ ረሲዐ ዝጀመርክዎ ሓድሽ ህይወት ናብዚ ብርኪ ኣብጺሑኒ። ክጻወሮ ሞኪረ ዝወደቕኩሉ ፈተና ኣመና ከቢድ እዩ። እንታይ ምግባር ይሕሸኒ? በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ።